ኣብ ከተማ ዓድዋ ሰራዊት ኤርትራ ብዝኸፈትዎ ሃንደበታዊ ተኽሲ ሰለስተ ንጹሓን ሰባት ተቐቲሎም 19 ካልኦት ከዓ ቆሲሎም ክብል ኣህጉራዊ ትካል ሰብኣዊ መሰላት ኤምነስቲ ኢንተርናሽናል ኣፍሊጡ እቲ ፍጻሜ ብዕለት 12 ሚያዝያ 2021 ኣብ ማእከል ከተማ ዓድዋ ከም ዘጋጠመ ከዓ ኤምነስቲ ኣረጋጊጸ ኢሉ ናይ ዓይኒ መሰኻኽር ካብታ ከተማ ንኤምነስቲ ከም ዝሓበርዎ እንተ ደኣ ኮይኑ ሰራዊት ኤርትራ በታ ከተማ እናሓለፉ እንከለዉ ኣብ ከባቢ እንደ ኣውቶቡስ ከተማ ዓድዋ ምስ በጽሑ እዮም ሃንደበታዊ ተኽሲ ከፊቶም በዚ መሰረት ከዓ ሰለስተ ክቕተሉ እንከለዉ 19 ካልኦት ከዓ ቆሲሎም ኣለዉ ሳራ ጃክሰን ናይ ኤምነስቲ ኢንተርናሽናል ናይ ቀርኒ ኣፍሪቃን ዞባ ዓበይቲ ቀላያትን ምክትል ዳይሬክተር ነዚ ኣመልኪታ ኣብ ልዕሊ ሰላማውያን ሰባት ዝካየድ ቅትለት ብዓለም ለኻዊ ናይ ሰብኣውነት ሕጊ ውጉዝ ስለ ዝኾነ ደው ክብል ኣለዎ ኢላ ንሳ ቐፂላ ነዚ ብሶኒ ኣብ ዓድዋ ዘጋጠመ ቅትለት ኣህጉራዊ መርማሪ ኣካል ከጻርዮ ንፅውዕ ድሕሪ ምባላ ኣብ ትግራይ ኣብ ዝካየድ ዘሎ ኩናት ግህሰት ኣንጻር ሰብኣውነትን ገበናት ኩናት እውን ተፈጺሞም ከይኮኑ ክጻረ ሓቲታ ሽዱሽተ ናይ ዓይኒ መሰኻኽር ንኤምነስቲ ኢንተርናሽናል ከም ዝበልዎ እንተ ደኣ ኮይኑ ሰላማውያን ሰባት ኣብ ዓድዋ ብጥይት ምስ ተሃረሙ ገለ ካብኣቶም ናብ ዶንቦስኮ ሆስፒታል ከተማ ዓድዋ ከም ዝተወስዱ 19 ካልኦት ከዓ ናብ መወከሲ ሆስፒታል ከተማ ኣክሱም ብህፁፅ ከም ዝኸዱ ሓቢሮም ተኽሉ ዝተባህለ ኣብ ከተማ ዓድዋ ዝርከብ መዕርፎ ኣውቶቡሳት ዝሰርሕ ውልቀ ሰብ ነቲ ዘጋጠመ ክገልጽ እንከሎ ኣብ ሓንቲ ኦራል መኪና ብድሕሪት ዝነበሩ ወተሃደራት ኤርትራን ኣብ ሓንቲ ካልእ ዓባይ ናይ ፅዕነት መኪና ዝነበሩ ካልኦት ወተሃደራት ኤርትራን ብሃንደበት ናብ ህዝቢ ተኽሲ ድሕሪ ምኽፋቶም ኩሉ ሰብ ናብ ዝተፈላለየ ኣንፈት ክሃድም ጀሚሩ ኣነ ኣብ ሓደ ናይ ርስሓት መተሓላለፊ ጉድጓድ ተሓቢአ ናይ ኤርትራ ወተሃደራት ምዃኖም ዝፈለጥናሉ እቶም ወተሃደራት ብትግርኛ ይጻረፉ ስለ ዝነበሩ እዮም እተን መካይን እውን ናይ ኤርትራ ናይ ምክልኻል መለለዪ ቁፅሪ ስለ ዝነበረን እየን ኢሉ ሰርፀ ዝተባህለ ሓደ ካልእ ኣብ ከባቢቲ እንዳ ኣውቶቡስ ዝነበረ ውልቀ ሰብ እውን ንኣምነስቲ ኢንተርናሽናል ከም ዝኽብል ዝረኣዮ መስኪሩ ካብቲ ጥቓ ፓን ኣፍሪክ ዝተባህለ ሆቴል ዝርከብ ድኳነይ ብእግረይ ናብ ከባቢ እንዳ ኣውቶቡስ ይጓዓዝ ነይረ ክልተ ዓበይቲ መካይን ብጥቓይ ሕልፍ ምስ በላ ብቕፅበት ተኽሲ ተጀሚሩ ቀቅድምተን ዓበይቲ መካይን ረክሻ ዝዓይነተን መካይን ስለ ዝነበራ እቶም ወተሃደራት እተን ረክሻ ካብቲ ጎደና ክእለያ ብቋንቋ ትግርኛ ብዓውታ ይውጭጩ ነይሮም ድሓር ኣብታ ብድሕሪት ዝነበረት ዓባይ መኪና ዝነበሩ ሰራዊት ተኽሲ ከፊቶም ኣብቲ ጎደና ሓያሎ ሰባት እዮም ነይሮም ኢሉ ኣብ ኣክሱም ሆስፒታል ካብ ዝርከቡ ኣባላት ሆስፒታል ክሳብ ሕጂ ኤምነስቲ ኢንተርናሽናል ረኺብዎ ዘሎ ሓበሬታ እቶም ግዳያት ጥይት ዝኾኑ ሰላማውያን ሰባት ገሊኦም ኣብ ኣፍ ልቦም ገለ ኣብ ጨጎሮኦም ኣእጋሮምን ኣእዳዎምን ዝተሃርሙ ይርከብዎም ካብዚኣቶም እቶም ሽዱሽተ ብፅኑዕ ዝእለዩ ከም ዝኾኑ ክሳብ ሰሉስ ዝነበረ ናይ ጥዕና ኩነታቶም ይገልጽ እቲ ናይቲ ሆስፒታል ኣባል ብተወሳኺ ሓንቲ ጓል ኣንስተይቲ ብሰንኪ ዝፈሰሳ ብዝሒ ደም ኣብ ስምባደ ከም ዘላን ሓደ ካልእ ከዓ ብመስበርቲ ኣእዳውን ኣእጋሩን ይሳቐ ከም ዘሎ ገሊጹ ሰሎሞን ዝተባህለ ሳልሳይ ንዓይኒ ምስክር ብወገኑ ሰራዊት ኤርትራ ዝፀዓና ክልተ ዓበይቲ መካይን ብወገን ዓዲ ኣቡን ከባቢ ከም ዝመጻ ይሕብር ንሱ ቐፂሉ ነቲ ኩነታት ክገልጽ እንከሎ ከምዚ ይብል ኣነ እቲ ኩነታት ክፍጠር እንከሎ ኣብ ኣፍ ደገ ገዛየ ነይረ እዋኑ ከባቢ ሰዓት 8 ቅድሚ ቀትሪ እዩ ነይሩ ብሃንደበት ተኽሲ ተኸፊቱ ኣብ ፈለማ ኣብቲ ከባቢና ኩናት ዝተወልዐ መሲሉኒ ነይሩ ድሓር ግን ከምኡ ከም ዘይነበረ ፈሊጠ ካብቶም ሽዑ ዝተቐትሉ ሓደ ካብ ገዛይ ናይ 5 ሜትሮ ኣብ ዘሎ ርሕቀት እዩ ወዲቑ ርእሱኡ ከዓ ብዓይነይ ተዓዚበየ እየ ኢሉ ሳራ ጃክሰን ኣብ ትግራይ ኣብ ልዕሊ ሰላማውያን ሰባት ዝወርድ ዘሎ ግህሰት ሰብኣውነት ብኣህጉራዊ ትካል ክምርመራ ኣለዎ መንግስታት ኤርትራን ኢትዮጵያን ከዓ ኣብቲ ዝካየድ መርመራ ምትሕብባር ከርእዩ ፀዊዓ